سلام زخبركم من استفتكم من تخاتلتنا أبزز لكم وسلام أننا نداتمننا أب نايلو متحستونا زتفلاليو زيناتاتن تعزبتات عسر تخلت مدرخ تور دي فرانس نحيزنا لكم قريبنا لنا بروح مكتتال سينما سمري كابيزي رابيزي حيلنا للنار فلتت حبوز دستا صحاب سنيت رفتا نفسد النهار سينما سمري ኤርትራውያን ወልዶ ተቀዳደምቲ ነሆም ዘርአይ ኤፍሬም ገብሪ ህይወት ከመውን ገብሪ ህይወት ዮሐንስ ኣብቲካ ቢሮቡ 13 ሐምለ ጀሚሩ ን5 መዓልታት ዝካየድ ውድድር ጂሮ ቫለ ዲ አኦስታ ምስ ጋንቶም ኩቤካ ንኽዋዳደሩ ምስ ዝርዝር ኣስማ ጀመርት ናይ ዝውድድር ኣብ ፕሮሳይክሊን ወፂኡ ከም ዝርከብ ክግለጽ ድሕሪ ምጽናሕ እንሆ ውድድሮም ፈሊሞም ኣለው ጂሮ ቫለ ዲ አኦስታ ናይ 2.2 ዓቐን ዘለዎ ብዩሲአይ ኣፍልጦ ዝረኸበ ውድድር ኮይኑ ኣብዛ ዓመት ኣብ 5 መድረኻት ተኸፊ بتقلالا 639.2 كيلومتر رحقت زشفن وددر ككايديوم ابزين مبل 58 غزيو زكايد زلو وددر كاب 32 غانتاتا زتواصو 144 تقادمتي كساتوفو تصبيت تغيرلوم አሎ እዚ ውድድር ኣብ ዝሓለፈ ዓመት ንመበል 57 غزيو ኣብ ዝተሰላሰለሉ ሄኖክ ሙሉ ብርሃን ኣብ ቀዳሚት መድረኽ መበል 11 ኣብ ካልአይቲ ሻድሸይቲ ኣብ ሳልሰይቲ መድረኽ 12 ደረጃታት ሒዙ ክዛዝም እንከሎ ኣብ ሓፈሻው ናይ ግዜ ማልያ ድማ ካብ ቀዳማይ ب5 دقيقة 43 كاليتن تراي تفنتيتو مبل شوعي درجة حيزو خزازم كم زبقع يذكر إذا وددر تررتي زحكور بوتاتات زلو بمخانو إذا مولدو تقادمتي بقعتهم بمنت براق دميغم كوتو تثبيتي قبرلهم እቲ ሓያል ቮላችስት ዓለምና ማርክ ካቨንዲሽ ካብ ጋንቱ ኪክ ስቴፕ ከም ዝፋኖ ተገሊጹ ማናጀር ታጋንታ ፓትሪክ ለቨፈን ትማሊ ኣብ ናይ ጋንቶኦም ፕሬስ ኮንፈረንስ ከም ዝሓበሮ ካቨንዲሽ ምስ ታጋንታ ከም ዘይቀጽልን ካልእ ጋንታ ከናዲ ከም ዝኽእልን ገሊጹ ንሱ ወሲኹ ናብ ዙር ፈረንሳ ኣይወሰድናዮን ንዝመጽ ዓመት እውን ኣብ መደቦም ናይ ቅጽበታ ውድድር ተቀዳድምቲ ጃኮብሰንን መርሊርን ምዃኖም ገሊጹሎ ማርክ ካቨንዲሽ ንዝቕጽል 2 ዓመታት ምስ ጋንታና ክዋዳደር ድሌት እኳ እንተነበሮ ግና ፕሮጀክትና ዝበቃ ኣይኮነን ናብ ዝብል መደምደምታ ነጥቢ በጽሕና ኣብ ጋንታና ቦታ ከም ዘይህሉ ድማ ወሲና ኣለና ነዚ ኽብል ኣዝዩ ዝኸብደኒ ግና ግዜኡ ኣኺሉ ከነፋኑ ወለና ንሱ ድማ ብኻልእ ወገን ጋንታ ኸናዲ ክብል ማናጀር ኪክ ስቴፕ ፓትሪስ ልቨፈን ሓቢሩሎ እዚ ወዲ 37 ዓመት ዝኾነ እንግሊዛዊ ቮላችስታ ኣብ 2021 ካብ ባህሬን ሬምሲላርን ናብዛ ናይ ቀደም ጋንቱ ዝነበረ ኪክ ስቴፕ ክመለስ እንከሎ ኣብዘን ዝሓለፋ 2 ዓመታት ምዛ ጋንታ ተጠርኒፉ ኣብ ዝተዋዳደር ብዙሕ ናይ መድረኽ ዓወታት ከመዝግብ ክኢልዮ ኣብ ዝሓለፈ ዓመት ኣብ ዙር ፈረንሳ 4 ግዜ ናይ መድረኽ ዓወታት ብምምዝጋብ ተዓዋቲ ቀጠልያ ማልያ ናይ ዝዙር ክኸውን እንከሎ ብዙሕ ኣድናቆት ክረክብ ክኢልዮ ነቲ ንነዊሕ ዓመታት ኣብ ዙር ፈረንሳ ብናይ መድረኽ ዓወት ክብረ ወሰን ሒዙ ዝነበረ ኤዲ ክመዓራረዮ ብምኽኣሉ ድማ መዛረቢ ማዕከን ዜና ዓለም ኮይኑ ከም ዝነበረ ይዝከር ካቨንዲሽ ነዚ ክብረ ወሰን ንምውናን ኣብዚ ናይ ዓመት ዙር ፈረንሳ ንኽዋዳደር ደሊ እኳ እንተነበረ ጋንቱ ግን ምስቶም ኣብ ዝዙር ዝተሰለፉ ተቀዳደምቲ ክትመርጾ ይተራየትን ኣብ መጀመርያ ናይ ዓመት ውዕሉ ንኸነውሕ ምዛጋንታ ኣብ ዘካይዶ ዝርርብ ኣብ ዝዙር ንኽሳተፍ ዕድል ንኽወሃቦ ከም ቀንዲ መዛረብ ርእስቲ ከም ዝነበረ ይፍለጥ ብዘይካዚ ዛጋንታ ኣብ ዝመጽእ ዓመት ንካቨንዲሽ ኣብ ቱር ዲ ፍራንስ ከተሳትፎ ከም ዘይኮነት ክትገልጽ እንከላ ካቨንዲሽ እውን ኣብ ዛጋንታ ዘጽንሕ ምኽንያት የብሉን ምኽንያቱ ነዚ ምስ ኤዲ ተማዕራሪዎ ዘሎ ዝበዝሕ ተዓዋቲ መድረኽ ቱር ዲ ፍራንስ በሊጹ ክብረ ወሰን ክሰብር እንተኾይኑ ናይ ግድን ኣብ ዝመጽእ ዓመት ቱር ዲ ፍራንስ ክሳተፍ ኣለዎ ስለዚ ካቨንዲሽ እንተወሓደ ክብረ ወሰን መሓዝ ዕላማ ብምግባር ጋንታ ክቕየር ከም ዘለዎ ጥራዩ ዝርዳእካ ታደጅ ቦካቻ ንዙር ፈረንሳ 2022 ካብ ምዕዋት ደው ዘብሎ ዝኽእል ተቀዳዳማ የለን ክብሉ ጸንሑ ተንተን ተቀድድም ብሽክሌታ ነቲ ካብ ምዕዋት ከዕንቅጾ ዝኽእል እንተሃልዩ ሓደ ኮሮና ቫይረስ ጥራዩ ክብልዎ ጸንሑ ተቀዳዳማይ ብዮናስ ቪንገጋርድ ብ24 ካልእ ተበሊጹ መበል ሳልሳይ ደረጃ ሒዙ ይርከብ ካልኣይ ደረጃ ሒዙ ዝስዕቦ ዘሎ ሮሜን ብርደት ካብ ክለብ ዲኤስኤም ኮይኑ ብ4 ካልኢት ካብ ቪንገጋርድ ክብለጽ እንከሎ ፖጋቻ ድማ ብ20 ካልኢት ካብ ካልኣይ ድሒሩ ኣብ መበል ሳልሳይ
ሳልሳይ ደረጃ ተቐሚጡ ይርከብ ኣብ መንጎኦም ዘሎ ናይ ካልኢት ፍልልይ ኣዝዩ ጸቢብ ብምዃኑ ሕጂ እውን ደረጃታቶም ናይ ምቕያር ተኽእሎ ኣዝዩ ጸቢብ ስለ ዘይኮነ ፖጋቻ ደረጃኡ ክመልስ ከም ዝኽእል ዘጠራጥር ኣይኮነ እንዳተባሃለ ይግለጽ ኣሎ በኣንጻሩ ቪንገጋርድ ሒዝዎ ዘሎ ብቕዓት እውን ኣዝዩ ዘደንቕ ብምዃኑ ዝመጽእ መድረኻት ክፈርዶም ክንጽበይና ኣብዘን ዝሓለፋ መዓልታት ገለገለ ተቐዳደምቲ ብኮሮና ቫይረስ ተለኺፎም ብምርካቦም ካብ ዝውድድር ክእለዩ ተገዲዶም ኣለው ብሓፈሻ ቱር ዲ ፍራንስ መድረኽ 12 ካብ ብሬንኮን ተበጊሶም ኣብ ኣልፒዶ ዝዛዝም ናይ 159 ርሕቐት ዘለዎ መድረኽ ከሰላስሉ እዮም ኣብዚ መድረኽ ኣብ ፈለማ ኪሎሜትር ናይቲ ውድድር ማለት ኣብ መበል 33 ኪሎሜትር ተሰሪዓትሎም ዘላ ናይ ቦናስ ኢንተርሚዲየት ቅጽበታዊ ውድድር ገዲፍካ 3 ናይ ዓቐብ ካታጎሪ ተዳሊሎም ኣሎ እዚ መድረኽ እውን ኣኽራናት ዝዓብለሎ ፈታኒ ቅርጽ መሬት ኮይኑ ይርከብ ብተመሳሳሊ እዚ መድረኽ እዚ ከም መድረኽ 11 ኣብ ዓቐብ ዝውድእ ኮይኑ ይርከብ ኣሎ بحفش أبزي بتتحيز زلو جزء نبيج أماليا أبزق برزلو وددر قدام يكون زلو فينغارد كاب جامبو فيسما كمرحن كله رومين باردت كاب دي اس ام تادج بوكاچا كاب يو اي اماراتس جيرين توماس كاب إنوس غريناديرس نايرو كينتانا كاب أركيا سامسيك أدامياتس كاب إنوس غريناديرس ديفيد غودو كاب جروباما اف دي جي ألكسندر فلاسوف كاب بورا أليكسي لوتشينكو كاب أستانا كومون إنريك ماس كاب موفي ستار كساب 10 درجة حيزوم اللو أبتي بنتبي نقتلي عمالي أبزق برزلو وددر دما حجون وقت فان إيرت كاب جامبو فيزما قدما يخون كله كاب كالاي كساب 10 زلو دما فابيو جاكوبسن كاب كويك ستيب تادج بوكاچا كاب اي اماراتس ماغنوس كورت كاب اي اديوكيشن ايزي بوست كريستوف لابورت كاب جامبو فيزما جاسبر فيليبسن كاب ديتشونيك يوناس فينغارد كاب جامبو فيزما بيتر ساغان كاب توتال انرجيز سايمون كلير كاب إسرائيل بريمير تيك كومون مايكل ماتيوس كاب بايك اكسچينج جايكو كساب 10 كوينوم اللو ابن عقب ندحر امتينا حجون قداماي سايمون جسكي كاب كوفيدس قداماي كمرحن كله بيري لاتور كاب توتال انرجيز يوناس فينغارد كاب جامبو فيزما وارن بارغيل كاب اركيا سامسيك تادج بوكاچا كاب اي اماراتس بوب جانجلس كاب سيتريوم تيم وات فان ايرت كاب جامبو فيزما نايرو كينتانا كاب اركيا سامسيك بينوت كاب جروباما اف دي جي رومين باردت دما كاب دي اس ام كساب 10 يمرحلو أبناي بولت منسي نصعد عملية أبزق برزلو ودد دما قداماي تادج بوكاچا كالاي دما توماس بيتكو كاب إنيوس غريناديرس دحري بوكاچا يمرحلو أبناي غانتان دحر دامتينا دما قداميتي إنيوس غريناديرس كالإيت دما جامبو فيزما بمخان قداماين كالايني مرحلوا زخبركم تخطاتلتنا حفشاو نايلو متحستنا أبزي زازم بوغنا سسنايو Sinema semere kapizi rapizi hayruna lelebe filtet habos desta sahab sinit rufta nafsed النهار sinema semere ab sinema semere qatlu zilake